ሰላም ኣብ መላእ ዓለም ዘለኹም ክቡራት ተኸታተልቲ፣ ኣብ ዘለኹም ሰላም፣ ጥዕና፣ ፍቕሪ፣ ሓጎስ እናተመነኹ፣ ንሎሚ እውን ንእሽተይ ይጠቅም እዩ ዝበልክዎ ትሕዝቶ ሒዘ ቀሪበ ኣለኹ። ደጊመ ሰላም ምክትታል። ናይ ሎሚ መዓልቲ ዘሐጉስ ብስራት እዩ፣ ንኣንበብቲ መጽሓፍ ማለት እዩ። ንኣንበብቲ መጽሓፍ፣ መቸም ኩሉ ሰብ ከንብብ ይደሊ፣ ግን ከመይ ኢልና ንረኽቦ ግን ቁሩብ ንሽገር ንኸውን ኢና ኣብ ስደት ዘለና ማለት እዩ። ስለዚ ንእሽተይ ሓበሬታ ኣለኒ። ቅድሚ ግን ኣብ ሶሻል ሜድያ ቁሩብ ዝሕልሕል ኢለ ኣለኹ። ያ፣ እቲ ምኽንያት ከዓ እተን ክመሃሩ ዝጸንሑ፣ ክንመሃር ዝጸናሕና ማለት እዩ። ግዜ ፈተና ስለ ዝጸንሐ፣ ናይ ፈተና ቀዳምነት ክወሃብ ዘለዎ ስለ ዝኾነ፣ ንዑ ቀዳምነት ክንህብ ጸኒሕና። ኣምላኽ ይመስገን ከዓ፣ እግዚኣብሔር ተመስገነ ይኹን። እቶም ኣብ ፈተና ዝጸንሑ ሓሊፎም፣ ሓሊፈን፣ ውጽኢትና፣ ዓወትና ከዓ ደስ ኢልና ኣሎ። እንቋዕ ደስ በለኩም ማለት እዩ። ናይ ሎም መዓልትን ከምቲ ኣቐዲመ ዝበልክዎ፣ ምናልባት ቅድሚ ግን ሕጂ ካልኣይ ዙርያ ክንጅምርና ትምህርትና እውን ክቕጽል እዩ ማለት እዩ። ክንመሃር ንደሊ ከዓ ሕቡርና ማለት እዩ። ናይ ሎም መዓልቲ ግን ኣዝዩ ዘሐጉስ ነገር እንታይ ተባሂሉ? ንኣንበብቲ መጽሓፍ ማለት እዩ። ንኣንበብቲ መጽሓፍ ማለት እዩ። መቸም ኣብዚ ዓለም እዚ እንተ ደኣ ክትልወጥ ክትዕብብ እንተ ኮንካ መጽሓፍ ምንባብ ጥራሕ፣ ካልእ ለውጢ የለን ማለት እዩ። ስለ ዝኾነ ከዓ ሕጂ ንሕና እውን መጽሓፍ ናይ ምክፍፋል ማለት እዩ። ንሎሚ ምናልባት ናይ ገዳ ኣስራት ምሰኒ ከላልየኩም ማለት እዩ። ብዙሓት መጽሓፍቲ ጽሒፉ ኣሎ። ብዙሓት መጽሓፍ ጽሒፉ ኣሎ። ካብተን ዝጸሓፎ ንኣብነት ተርጒሙ ኣሎ፣ ጽሒፉ ኣሎ ማለት እዩ። ኪኖ እወንታዊ ኣተሓሳስባ ዝብል መጽሓፍ ጽሒፉ ኣሎ። ንስኻ መራሒ ኢኻ ትብል መጽሓፍ ጽሒፉ ኣሎ። ሕውየት ትብል መጽሓፍ ጽሒፉ ኣሎ። ሞራል ዓወት ትብል መጽሓፍ ጽሒፉ ኣሎ። እዚ ጥራሕ ዘይኮነስ ኣብ ሕትመት ዘይመጹ መጽሓፍቲ ከዓ ማእለያ ዘይብሎም መጽሓፍቲ ከዓ ኣለዉ ማለት እዩ። ካልኦት ኣሕዋትና እውን ከምኡ ማለት እዩ። ብዙሓት ኣለዉ፣ ብዙሕ ኣሎ ማለት እዩ። ሕጂ ንሎሚ ግን እዘን ክልተ መጽሓፍቲ ማለት እዩ፣ እዚኣ ኪኖ እወንታዊ ኣተሓሳስባ ቀዳማይ ክፋል ካልኣይ ክፋል ኣለዋ። ኪኖ እወንታዊ ኣተሓሳስባ እንደገና ከዓ እታ ሞራል ዓወት ኣበን ኢና ክንዛረብ ማለት እዩ። ምናልባት እዛ መጽሓፍ እዚኣ ትፈልጥዋ ትኾኑ ኢኹም፣ ዘንበብኩማ እውን ዘንበብኩማ ትኾኑ ትኽእሉ ኢኹም። ካልኣይ ከዓ እዛ ሞራል ዓወት ማለት ብዛዕባ እዚአን ንእሽተይ ክብል እየ። ነዚአን ዝደሊ ከዓ ኣብ መወዳእታ ንእሽተይ ሓበሬታ ክህብ ክፍትን እየ ማለት እዩ። ምናልባት ናይዛ መጽሓፍ እዚኣ ክሳብ 189 ገጽ ኣለዋ፣ 12 ምዕራፋት ኣለዋ። ኣዝያ ብልጽቲ ዝኾነት መጽሓፍ እያ ከዓ። እንታይ እያ ኢልኩምና ኣብዚኣ ኪኖ እወንታዊ ኣተሓሳስባ ማለት እዩ። ኣብ ኣተሓሳስባና ኣሉታዊ ዘለዎ ኣወንታዊ ኣተሓሳስባ፣ ቅኑዕ ኣተሓሳስባ፣ ንገዛእ ርእስኻ እንታይ ኢኻ ትነግራ፣ ምርኣይ ምእማን ዝብል ማእለያ ዘይብሉ መጽሓፍቲ ኣዝዮም ማለት እዩ። ናይ ስነ ልቦናን ፍልስፍናን ዘለዋ መጽሓፍ ኣዝያ ብልጽቲ መጽሓፍ እያ ማለት እዩ። ንበብዋ ማለት እንተ ደኣ ኣንቢብክዋ ጥራሕ ክትርድኣኩም ትኽእል ማለት እዩ። ኣነ ግን ካብቲ ዝገርመኩም ማለት እዛ መጽሓፍ እዚኣ ኣዝያ ብልጽቲ፣ ብጣዕሚ ኣዝያ ብልጽቲ ዝኾነት መጽሓፍ ኮይነ ረኺበያ ማለት እዩ። እዚ ጥራሕ ዘይኮነ እታ ካልኣይቲ ከዓ ሞራል ዓወት ትብል መጽሓፍ እውን ኣላ። እታ ሞራል ዓወት ከዓ ክሳብ 96 ዛንታታት ኣለዋ። 157 ገጽ ከዓ ኣለዋ ማለት እዩ። 157 ገጽ ከዓ ኣለዋ እዛ ሞራል ዓወት ከዓ። እዛ ሞራል ዓወት ከዓ ትብል ከዓ እንታይ እያ ትብል? ብዙሕ ነገር ኣለዋ ኣብኡ። ኣብቲ ናታ ተኣቲና፣ ኣብቲ ናታ ኮንተንት ተኣቲና፣ ኣብቲ ናታ ትሕዝቶ ተኣቲና ሲ ዛንታ ትነግረካ ጽንሕ ምሽ፣ ካብ ዛንታ ከዓ ሞራል ዓወት ትነግረካ። ካብቲ ዝገርመኒስ ካብ ወላ ስለምንታይ እየን ደቂ ኣንስትዮ ፍሉያት ኮይነን ትብል ሓንቲ ዛንታ ኣዝያ ዝምስጥ ዛንታ ኣላ። ምናልባት ብዛዕባ እዛ ሞራል ዓወት ትብል መጽሓፍ ካልእ መዓልቲ ሒዘ ክመጽእ ክፍትን እየ። ግን 96 ዛንታታት ኣለዋ። ካብተን 96 ዛንታታት ኣብ መወዳእታ ከዓ ሽዑ ሞራል ከዓ ትበካ ማለት እዩ። ምኽንያቱ ኣብዚ ግዜ እዚ ንዓይን ንዓኻን ዘድልየና እንታይ ተባሂሉ ሞራል እዩ ማለት እዩ። ስለ ዝኾነ ሕጂ እንታይ ክብል ስለ ዝደለኹ እየ፣ መወዳእታ ነዘን መጽሓፍ እዚአን ክተከፋፍሉ እንተ ደኣ ትደልዩ እንተ ኮንኩም ማለት ብብዙሕ ክትገዝኡ ኢኹም፣ እንተ ደኣ ንሰባት ክትሸጡ እንተ ደኣ ደሊኹም ንዓይ ርኸቡኒ። ብፍላይ እዘን ኪኖ እወንታዊ ኣተሓሳስባ መጽሓፍን እዛ ሞራል ዓወት ትብል መጽሓፍ ማለት እዩ። ተወሳኺ ከዓ ንሓወይ ኣስመሮም ክትረኽብዎ ትኽእሉ ኢኹም ማለት እዩ። ሕጂ ዝበል እንከለኹ ብጅምላ እንተ ደኣ ደሊኹም ማለት ብብዙሕ መጽሓፍ ገዚእኹም ንኣሕዋትኩም ተካፍሉ፣ ትሸጡ እንተ ደኣ ደሊኹም፣ እንደገና ካብ ውልቅኩም ክትገዝኡ እንተ ደኣ ደሊኹም ከዓ ክትረኽቡን ትኽእሉ ኢኹም። ካልኦት መጽሓፍቲ ክሳብ ነምጽኣልኩም ንሎሚ ግን በዚአን ጀሚርና ኣላ ማለት እዩ። በዘን ክልተ መጽሓፍ እዚአን ጀሚርና ኣላ። ካልእ መጽሓፍቲ እውን ከምዚ ኣቐዲመ ዝበልኩኹም ገዳ ኣስራት ዝተርጎሞ መጽሓፍ፣ ዝጸሓፎ መጽሓፍቲ እውን ኣሎ። ካልኦት ኣሕዋት እውን ዘምጽኦ ዝጸሓፍዎን ዝተርጎሞን ኣሎ። በብዓቕምና ክነምጽእ ክንፈትን ኢና። ምናልባት ናይ ሎም መዓልቲ ዝነበረት ትሕዝቶ እያ ትመስል ነይራ። ጠቒማትኩም ክትከውን ተስፋ ይገብር ማለት እዩ። መወዳእታ ግን ቴሌፎን ኣብ ናተይ ኣለኩም፣ ኣብ ኮመንት ሰክሽን ገድፈልኩም እየ፣ ወላ ኣብዚ እውን ትሪእዎ እንተ ደኣ ሃሊኹም በዚ ደዊልኩም ከምቲ ኣቐዲመ ዝበልኩ ክትወስዱ ትኽእሉ ኢኹም። እንደገና ፕሉስ ከዓ ኣስመሮም ኣስራት ከዓ ክትውከስዎ ትኽእሉ ኢኹም ማለት እዩ። ዘንብብ ይዕንብብ እዩ። ስለዚ ኣብ ቀጻሊ ብቐጻሊ ትሕዝቶ ሰብ ንራኸብ። ጸጥዑም ሰሰናዩ ኢኹም። እዞም ኣሕዋተይ ብሩኻት፣ ኣይንሕመቕ፣ በብዘለናዮ ኣይንሕመቕ። ስደት ቁሩብ ክብድ ይብል እዩ፣ ግን ኢድካ ዘይምሃብ፣ ኢድካ ዘይምሃብ፣ ኢድካ ዘይክትህብ እንተ ደኣ ኮንካ ግን፣ ኩሉ ግዜ ሕጉስ ክትከውን እንተ ደኣ ኮንካ፣ ፍሽኽ ክትብል እንተኾንካ ግን፣ መጽሓፍቲ ናይ ምንባብ ተጥሪ ኣለካ፣ ተጥሪ ኣለኪ። ነጥሪ እውን ኣለና ማለት እዩ፣ ኩላትና ማለት እዩ። እመነኒ ኣይትእመነኒ፣ መጽሓፍ ተንብብ እንተ ደኣ ኮንካ ኣይትጭነቕን ኢኻ። ኣይትጭነቕ ክብል እንከለኹ ጭንቀትካ ይፈኹሰልካ ማለት እዩ። ከምዚ ኣለዎ፣ ናቱ መቐረት ኣለዎ ማለት እዩ። ማለት ሽግራትካ ካብዚኦም ኢኻ ትፈትሖም። ጸገማትካ ኣብዚ ኢኻ ትረኽቦ፣ ኣብዚ ክትፈትሕ ትኽእል ኢኻ ማለት እዩ። ብኡ መጠን ከዓ ካብ ሰባት እውን ምኽሪ ትሓትት፣ ናይ ሰባት ምኽሪ ከዓ ሰሚዕካ ከዓ ኣብ ተግባር ክትውዕል ትኽእል ኢኻ። ኣይሽግርን ኢኻ። ሓጎስካ እንታይ ምዃኑ፣ ሰላም እንታይ ምዃኑ ትፈልጥ ትኽእል ኢኻ ማለት እዩ። ስለዚ ምናልባት እቲ ዘረባ እቲ ቪድዮ እውን ከይነውሕ ጥዑም ሰሰናይ ንዓኹም ኣብ